ሰላም ኣሕዋተይ ሎማዓንቲ ብጣዕሚ ካብቶም ዓለምና ዓበይቲ ዝበሃሉ ሊቃውንቲ ናይ ቅዱስ ዮሃንስ ኣፈወርቅን ናይ ቅዱስ ኣትናቴዎስን ንሂወትና መምህርቲ ዝኾኑ ክልተ ዓበይቲ ምስጢራት ከካፍለኩም እየ ማለት እዩ። እዞም ነገራት እዚኦም እንድሕር ተረዲእናዮም ንነገራት ንሪኤሉ መነፅር ብጣዕሚ ክቕይር እዩ ብጣዕሚ ክንመሃረሉ ኢና ማለት እዩ። ናብቲ ትምህርትና ክንቀፅል ቅዱስ ዮሃንስ ኣፈወርቅ ብዛዕባ ኣፍናን ልሳናን ከምዚ ይብል ኣፍካ ናይ ክርስቶስ ማዕፆ እዩ ስለዚ ብኡ ክፉእ ነገር ኣይተውፅእ ንፉዕ ወርቃማ ቁልፊ ዘለዎ ማዕፆ ንረሳሕ ነገር ኣይክፈትን ይብለና ማለት እዩ። ንሱ ከም ዝበሎ ንሰባት ብዘረባና ክንሃንፆም ንኽእል ኢና ከምቲ ዝፈስስ ባሊ ደሞ ሂወቶም ክነፍስስ ንኽእል ኢና ማለት እዩ። ምርጩ ናይ መን እዩ? ናትና እዩ ዝኸውን ዘሎ። ናይ ቅዱስ ኣትናቴዎስ ደሞ እንታይ ይብለና? ስለ ፀልማት ሂወትን ብርሃን እምነትን ከምዚ ይብል ፀሓይ ክትበርቕ ከላ ፀልማት ባዕሉ እዩ ዝጠፍእ ብርሃን ንምምፃእ ምስ ፀልማት ክትበኣስ የብልካን ንፀሓይ ጥራሕ ክፈተላ ኣብ ሂወትካ ወይ ደሞኒ ኣብ ሂወትኩም እውን ፀገም ክበዝሐኩም ከለው ከም ምስቲ ፀገም ኣይትቃለሱ እምነትኩምን ብርሃንኩምን ጥራሕ እሕድሱ እቲ ፀልማት ባዕሉ ክጠፍእ እዩ ይብለና ማለት እዩ። ኣሕዋተይ እዞም ሊቃውንቲ እዚ ቅድሚ ዘመናት ተናገርዎ ቃል እዩ ሕጂ እውን ይሰርሕ እዩ ማለት እዩ። ኣፍና መተባብዒ ክኾን ከሎ እምነትና ደሞኒ ንፀልማት ሂወትና እዩ ዘብርሆ ማለት እዩ። እና ካብዞም ክልተ ዓበይቲ ዝበሃሉ ኣበሃላታት ኣየኑ እዩ ብዝበለፀ ውሽጥኩም ተንኪፍኩም ኣብ ኮሜንት ፃሕፉለይ ይቀኒየለይ።